كامي كنيهم كرات تخات إذا channel أبزل لكم سلامكم يبزح اندابلكو أتوم سبسكرايب زي جبركم سبسكرايب كتجبروا بزاقات أمي اندا زهاركو نابزاني لما أنتي مبل كلاي كفال كسجاجركم أنت قالي برغت فترات كان نيزو ودي الدحية بالكن ورانتنا نجبرو أبيات خيب بحال عدا كما يتبالي دحان دحايو أب كارابا غزي كرقيمنا تسفايت أوراتسي دحار كأب زي همانكو باكايت بتسحي أف كاريت مس أديات الزارب زلام كأتسالي سلات دوللا ست أمرك فتيرا بمهير مكراب لك كما دي أسلت رئا عد اندابلتات تسوى أنتي برغت فترات ولا تدين دي يجنا أمبر أبزي آتي كتو حالا كندي ديجيرو ورز كل جنزب سريدة أنت كني مشؤو زي فانو مسبلات ما أنت أكبل أفكاري أبو سلاس طرفة أبو جبن زفت سمت كوين سلاس تسمعه نبقات حنق أنت بلا شجرم يقدس باستخالمة النفسات وعطيرة عد يردعني جناسي دحي كرخبكي أبزي حمامكي كتبت صحي تصبقوا دو مسلكي دحار نوخه أنت كسمعي لأن معنى عمليسو كمزرئكي كاب حدا بشح جزي نجيرني بجاه ما أنت ودها تقولي صلو طرح كبر اللمبر بزعيت حسابي مسبلتا حرزة قالي كفتني مبر نجر ولاديت أبي كيترف الكيو نأخا عشاقيركي مسبلتا دحان عدا بزعيت الشجري زخونا مزقول لك مسكول مقبار كيترسي مسبلتا هراي زاغالي برختي سالاخي انت تسعينو بسماي دار خويو عايسي غالي كنكي خي تسم اني مسبلتا حقوس ان دابلت نسخون ولاليتي كنكي خي تسم اني عدا مو حجيخ قدفكي ملأكتي سريدل كله كدولكي مسبلتا اتغالي انت عايسا كيفكي بأمي دواكم كن سريد كله مسبلتا دهان عدا كند ودهكا أنت زي متأخو ودهي كم سددو حسابي تشاو برك معلتي لا تليفون عاتسوت ود جزء الزخلو بفقري تحاميس لك نسو بيجيغا كوا بكال عين زي متماتا سلزبساچوم بتحدق عنك أمنات زجبرة أنت جبرة كسل توصل زيك على من قدك تكم فاتي كيف توزع السنم كنون لوم أنتي نازل لو عسكرة دليتك فتسم على نسل زبلة تبيرو تبابيرو بحانتي بكيروان أجميرو أنداس حق عليتي توي كتول كلام برتو الكولاي مست أندح وسم ساخيرة يكونتن مستزيد فلت قال الرأسة شروروك ساب زبلاستيام قال انترفو دسك بلا كله كل تبكير وين مستيم بر كاوس طرفه كامزين مقار ودي تغتيران بيرادو كالمال زي ستايكونتن قال أبزخون ساعات كيزي أبكن ودي كبرتا كتحلو علويات أمن بفلاي أبتزن برد حيم قال إنو والدم أرتم أو دات كسانكران يساتيامو شو عوداتنا نحدهم كألو كلهم حتى مزياس حدر مسجبر كادو أشادها ما أري تسرع انداستي نحدر كأ كم زين عين توالد نجزيو تخيف كلن طرحها كتفانون زلكا أزن ود كم زين تسمع سلزنا برات ناتي أتحاسب أجر مرة قدي سلز رخبات ولا كابك أدوان زي ستي أنت كنت مش مسته تكفافيتا كمان أب قدميهم كفايتو النعم برقص كأكميو هاتباتا اندا ترعيت خيط قوالدو تحشاك ولا سشفافن زبلتنا حدر تبحيلهم انت زهتتو عودا زبلو شفافن زبلتي لهم كملسو كيزي موسدون يقداس تقلالي مالت كلن حما يقبرين مالت يكونن ويك أمر حما تقباراتن مالت يكونن أبست شفناون كنده قد سلزلوم كونو جنا نجار زبزها ودس تقداديمو نسمون زرعين سلزعمن من البات مؤمت أنك بقلت أف أفرق بتصح سلزخال
እንታይ ብዘይገድስ ብፍላይ ኣብ ቅድሚ ዝኾነ ወዲ ጓል ክብረታ ምስ ትሕልያ ዝያዳ ትኸብር። ኣብቲ ኮፍ ኢሎም ዝሰትሉ ዝነበሩ ሓቒፉ ብምውሳድ ኣብ ዓራት ሰው ኣበላም። ንሱስ ከም ምስተይ ዝተደኣ እምበር ነፍሱ ግና ጽቡቕ ጌሩ ይፈልጥ እዩ። በታ ደው ዝበላ ስቕ ኢሉ ክጥምታ ጀመረ። ኣብ ገጻ ናይ ፍቕሪ ግርሕነት ሓሊት ምልክታት መልኡ ፈሲሱ ተዓዘበ። በምሕር ስርካር ነብሳ ስሒታያ ውሽጡ እኳ ናይ ድንጋጸ መንፈስ እንተንጸባረቐ ኮይኑ ግና ፍቕሩ ስለ ዝበርትኦ ልሕንንኡ ክቆጻጸር ኣይከኣለን። ንነብሱ ከም ኣስተውዓሊት መመዛዘኒት ገይሩ ዝቆጽራ። ኣብ ሕጂ በፂሑ ግና ኩሉ ከም ኣብ ገምገም ባሕሪ ኣብ ሕፃ ዝተጻሕፈ ጽሑፍ ንዕለቱ ደኣ ተሓጽበ። ግድን ክፍጽሙ ኣለኒ። ህልና ኣብ ሕጂ በፂሑ የዘረህኒ። እዚ ንኣውን ጥቕሚዩ ኣፍቃሪኣ ምናልባት ሞይቱ ክኸውን ኣለዎ እምበር ክሳዓ ክንዲዚ ድሓይ ከጠፍአ ዘይሕሰብ እዩ። ስለዚ እንዳበለ ናይ ላዕለዋይ ክዳኑ ከውፅእ ጀመረ። ቀፂሉ ናብ ስሪኡ እታ ብገርሓ ልባ ኣጥፊኣ ደቂሳ ዝነበረት ጓል ኣብ ልዕሊኣ እንታይ ከም ተሓሰበካ ይፈለጠት። ምናልባት ብሕልማ ምስ ኣፍቃሪኣ እንተ ኣብቲ ምድረ በዳ እንተስ ኣብ ገሊኡ ኣብ ኣፍ ልቡ ተጸጊኣ ደቂሳ ትሕሉም። ቀስ እንዳበለ ናብ ገጻ ቀረበ። የግዳስ ክደፍር ኣይከኣለን። ሕርመት ልቡ ዲምዲም እንዳበለ ፈንጢሱ ንደገ ክወፅእ ደለየ። ካይተረድኦን ረሓፅ አንጠብጠበ። ካብ ዝፍጠር ሰብ ክሕግዝ እምበር ክብድል ኣይፍለጡን እዩ። ክንዲ ዝኾነ ከዓ ዋላ እኳ መድፈሪ ሰትዩ እንተነበረ ፍርሓት ዝበሎም። ነዛ ጓል ስለ ዘፍቅራዲ ኣብ ልዕሊኣ ሕማቕ ክገበር ዝሕንደር ዘለኹ ዋላስ እንታይ? ንተፍቅሮ ሰብ ሓሊዱ ኣይኮንካን ክተርእዮ ዝግብኣካ። ኣነ ዳ ሕጂ እንታይ ይገብር ኣለኹ? ዝፈቶ ሰብ ኣለኒ ብጣዕሚ ዘፍቅሮ ክሃበለትኒ ውሳና ዳ ኮንኩን ከክብር ዝግብኣኒ። ብከምዚ ዝመፀ ነገር ቀጻልነቱ ከመይ ክኸውን? ምስ ነብሳ ዘይትፈልጥ ሰብ ደቂሰ እንታይ ትርጉሙ? ኣንተ ሓወይ ሰብኣይ ዳ ይኮንካን እንታይ ኻ ነግፈረክ ትብል ዘለኻ? ብፍትወት ካብ ዕቤትካ ዳ እሞ እንታይ ኻ ክትገብር? ኣፍቃሪኣ ምስኣ እንተ ዘሕለውካ ሓቅኻ ድሓ የብሉ ገለስ ስለምንታይ ትፈርሕ ኣጆኻ? ጽባሕ ንጎ ካይተጣኣስካ ከለኻ ተዓወተላ። ምስ ህልንኡ እንዳተማገተወሎም ጓል ተገላቢጣ ካብቲ ዓራት ወዲቓ ኣብ መሬት እዛእ ምስ በለት ልቡ ነጢራ ክትወፅእ ክሳዕ ትደሊ ብስምባደ ናብ ኣፍ ደገ ገጹ ጎየ። የግዳስ ጓል በታ ዝወደቀታ ደኣ ደቃሳ ቀጸለት። እዚ መልእኽቲ ፈጣሪ ክኾን ኣለዎ። ብትዕግስቲ ምጽባሕ ሓይስ ስለ ዝበለውን ክዳውንቱ ጠራኒፉ ደኣ ሰላሒሉ ወፀ። ንጽባሒቱ በታ መሬት ዝደቀሰታ ቀልጢፋ ክትበራበረ ኣይከኣለትን። ኮይኑ ግና ከባቢ ሰዓት 11 ቅድሚ ኻዱስ ምስ ተበራበረት ነብሳ ዝረኸበቶ ኣብቲ መሬት እዩ። ዚኣመላኣዊ ምጽናሓ እንዳገረማ ምሸት እንታይ ከም ዝተፈጠረ ክትስክር ፈተነት። ኮይኑን ብግብራ እንዳተጣዓሰት መላእ ኣካላታ ምስ ተዓዘበት ከምታ ዝነበረታ ምስ ጽናሕታ ግና በተሓጎስ ክትስእ እኳ እንተፈተነት ወይ ከም ርእሳ ከንቀሳቕሳ ኣይከኣለን። እንታይ ክገብር ይመስል ሰቲ? ክንደምታይ ሰቲ ይኾንከ? እንደዚ እንዳበለት ዘለዋ ሓይሊ ተጠቂማ ናብቲ ነብሲ መሕፀቢ ከይዳ ተሓፃፂባ ናብ ሳሎን ምስ መፀት ግና ወዲ ሻንጥኡ ጠርኒፉ ኣብ ሳሎን ኮፍ ኢሉ ምስ ኣየት እንታይ ደኣ ዝመፀ ጋሻ ኣለና ድዩ ምስ በለቶ ኮፍ በሊ ዝመፀ ጋሻ የለን ኣነ ካብዚ ገዛ ክወፅእ ደለየ ምስ በላ ሓንደበት ስለ ዝኾነ በስምባደ እንታይ ደኣ ተረኺቡ ምስ በለቱም በቃ ኣብ ጥቓ ኮይነ ፍቕርህ ምኽኣል ስኢነ ኣለኹም ስለዚ ካብ ጥቓህ ክርሕቕ ወሲን ኣለኹ ምስ በላ ዋላ እኳ ብካል ዓይኒ ኣይጠምቶ ደኣ እምበር ጨንኡ ስለ ዝለመደት ግና ከለኩ ንስድሮ ጽምዋ ክወራ ተፈለጣ። በጃኻ ይትኸይድ ከም ሓወይ ከም ዝፈትወካ ትፈልጥ እንዲኻ ናይ ኣፍቃሪ'ይ ከኣይከለንስ ሕጂ ኸኣ ንስኻ ምስ በለቶ ኣብዚ ምሳኺ እንተ ጸንሒ ከም ትማሊ ዘይከውን ነገር ክገብረኪ ይኽእል ክብለኩ ሓሲቡ እንተነበረ
የግዳስ ውሂጥዋ ትንበለሞ መሊሱ ግና ዘረብኦ ቀጸለም ንስኺ ኣዝኺ ተፈታዊት ፈቃር ሰቢኺ ልክ ከም ኣደይ ንጉሆ ተሲእኺ ተቁርስኒ ተምስሕኒ ተድረኒ ክዳኔ ተሓፂ ተስተረሪ እንታይ ሞ ይጎለኪ ሃልዊት ከዓ ኣብ ዘርኣኽኒ ፍቕሪ እንዳበርትዐ መፂኡ ስምዒተይ ምቁፃር ይስእን ኣለኹ ከምዛ ዝርእየኪ ዘለኹ ከዓ ኣብ ልዕሊ ኣፍቃሪኺ ዘለኪ ፍቕሪ መዳረቕቲ ኣልቦ እዩ ክሓስቦ ከለኹ ንሓዋሩን ዝሰልጠና ይመስለንን ከማኺ ጽንዕቲ ፍጥረት ክትሓልፈኒ ከላ ይስምዓኒ እኳ እንተኾነ ፍቕሪ ማለት ተፈቶም ሰባት ተሓጊሶም ክትርኢ ከለኻ ስለ ዝኾነ ስለ ዘፍቅረኪ ምእንቲ ተሓጊስኪ ክትነብሪ ካብ ጥቓኺ ክርሕቕ ጥራሕ ዘለኒ ኣብ ጎንኺ ምሕላዊ ክሓሴክ እንተዘይኮይኑ ኣይጠቕመክን እዩ ምስ በላ ፈፂማ ክትሰዶ ስለ ዘይመረፀት ድሃን እዘን 3 መዓልቲ ኣብ ገሊኡ ተረጋጊእኻ እሞ ሓሲብካሉ ምፃእ ሾ እንተደለኻ ትወፅእ በእጃኻ እንዳበለት ለመና ምስ ኣብዝሓትሉ ካይፈተወ ተሰማሚኡ ወፀ በዚ ብናፍቆት ኣፍቃሪኣ ትሳቐ ዘላ ከኣክለውን ወዲ ገዛ ከምታ ዝበለቶ ምስ ወፀ ቁርቁር ክብላ ጀመረም ኣብ ዓለም ዝኸፍአ ነገር እንተሎ ምልማድ እዩ ምስ ሓደ ሰብ ጽቡቕ ተዋሓድካ ትጸንሕ እሞ ሃንደበት ምስ ዝፍለይካ ስማዓካ ጽሙዋ ባዶነት ቀላ ኣይኮነን ገሊእ ሰብ ከዓ ምሳኻ ዘሎ ወርቂ ዳርጋ ጨርቂ ይኮነ እሞ ምፍለ ምስ መፀ ግና ጠቕሚ ናይቲ ሰብ ስለ ዝርድኦም በኻ ከምዚ ገይረ እንዳበሉ ይተኣሱ እዚ ንኸይመፅእ ግና ነገራት ካብ ሰብ ከይተፀበኻ ክብርኻ እንዳሓለኻ ንስኻ ክትገብሮም ዝግባኣካ ነገር ግበር ድሓር ትጠዓሰሉ ነገር ክንዲ ቀዳድ መርፈዕ ትኾነ ትግደፍ እቲ ምንታይሲ ግዜ ሓፂሩ ካብ ኮነ ብግቡእ ክንጥቀመሉ ስለ ዘለና ነቲ እንጀራ ምስ ፀብሒ ሽሮ ከምዛ ክትበልዕ ኢላ ዘይቀረበቶ ግዲ ብሓይሊ ወጢጡ ከኮልሳ ክሎ ተራእይዋ በይና ኮይና ምውራድ ኣበያ ኮይኑን ኣብ ክንዲ ትበልዕ ስቂላ ከምዛ ገለ እቲ መግቢ ዝበደላ ብምስቲ ምሳል ተፍጥጠሉ ዝነበረት ኣንታ እንታይ ዝኸውን ዘለኹ ሓደ መዓልቲ ተፈልኒ ልስ ክንዲዚ ኣንታ ፈጣሪ ቦይ በጃኻ ድሃይ ኣፍቃሪ ያስምዓኒ በጃኻ ፈጣሪ እንዳበለት ሃንጎላ ኣፍቃሪኣ ከሎ ክንሱ ካልእ ክሓስብ ስለ ዝፈርሐት ንፈጣሪኣ እንዳተማሕፀነት ብዘይልባ መግባ ገዲፋ በድድ በለት ሎማዓንቲ ዝመጻኹ ነዚ መስል ነይሩ ብካልእ ትሕዝቶ ክሳብ ንራኸብ ኣብ ዘለኹም ሰላም ቅሳነት ጥዕና ፍቕሪ ዓወት ኣሳልጡ ይምነኢልኩም ሰሰናይ